ሻሎም ሻሎም ቅዱሳት ኣሕዋትን ኣሓትን ኩላትኩም ብሓባር እንቋዕ ደሓን መጻእኩም ናብ ባህሪ ኣምላኽ ዩቲዩብ ቻነል። ናይ ሎማዓንቲ ትምህርትና ሳልሳይ ክፋል ናይ ዝሓለፈ ኣርእስቲ ኮይኑ፣ እቲ ርእስቲ ኸኣ መንግስቲ ኣምላኽ መኣስ፣ ኣበይ፣ ከመይ እዩ ዝብል ማለት እዩ። ስለዚ ኣዝዩ ኣገዳሲ ኣርእስቲ፣ ብዙሕ ዝተፈላለየ ትርጉም ይወሃቦ እዩ እዚ ርእስቲ እዚ። ስለዚ ነዚ ናይ ሎማዓንቲ ሳልሳይ ክፋል ብጽሞና ክትከታተሉኒ ብኽብሪ ዕድመኩም ማለት እዩ። ክብሪ ንኣምላኽ ይኹን፣ ኢየሱስ ጎይታ እዩ። ስለዚ ኣብቲ ትምህርቲ ክሓልፍ ቀዳማይ ክፋልን ካልኣይ ክፋልን እንተደሊኹሞ ክትርእይዎ ትኽእሉ ኣብቲ ናይ ዝሓለፈ ዩቲዩባት ዘሎ ቪድዮ ማለት እዩ። እንታይ ኢለ ነይረ? ኣብ ዝቕጽል ሲ ጎይታ እንታይ ኢሉ ብዛዕባ መንግስቲ ኣምላኽ? ቅድሚ ናብኡ ምእታዊ ሕጂ እውን ብዛዕባ እታ ሕልሚ ክምለስ እየ። እታ ሕልሚ ኣብ ትንቢት ዳንኤል ምዕራፍ 2 ዘላ ማለት እዩ። ንጉስ ነቡካድነጻር ዝረኣያ። ንሳ ንምፍላጣን ትርጉም ናይታ ሕልሚ ምፍላጥን ኣዝዩ ኣዝዩ ኣገዳሲ እዩ። ትንቢት ዳንኤል ምዕራፍ 2 ካብ ጥቕሲ 33 ጀሚሩ ክሳብ፣ ያ፣ ካብ 33 ክሳብ 35 ከንባያ እሞ እቲ ድሓር መጽእ ዘሎ ተዘሪብሉ ዘሎ ምስሊ ኢና ክንርኢ ዘለና። ንሱ ኸኣ ንኣምላኽ ብዘመልክት ማለት እዩ። እንታይ ይብል ብዛዕባ እታ መንግስቲ ኣምላኽ ማለት እዩ? መሓውሩ ሓጺን፣ ካብ ጥቕሲ 33 ማለት እዩ፣ ኣእጋሩ ኸኣ ገሊኡ ሓጺን ገሊኡ መሬት ነበረ። ንስኻ ትጥምት ነበርካ፣ ንነቡካድነጻር ማለት እዩ ዳንኤል ይብሎ ኣሎ። እንሆ ኸኣ ኢድ ከይተንከየቶ እምኒ ተፈንቂሉ፣ ነቲ ሓጺንን መሬትን ዝኾነ ኣእጋር እቲ ምስሊ ወቕዖን ዳዕምኾን። ስለዚ እዚ ምስሊ እዚ ሲ እቲ ኢድ ከይተንከየቶ እምኒ ዝተፈንቀለ ንሱ እዩ ዝድዕምኽ ዘሎ ማለት እዩ። ሽዑ እቲ ሓጺንን መሬትን ኣስራዝን ብሩርን ኩሉ ማለት ሽዑ ብሩርን ወርቅን ብሓደ ተዳዕሞኸ። ከም ዶቕቢቕ ዓውዲ ኮነ። ኣሰሩ ኸኣ ክሳዕ ዝጠፍእ ከኣ ንፋስ ወሰዶ። ነቲ ምስሊ ዝወቕዖ እምኒ ግና ዓቢ ኸረን ኮነ። እቲ እምኒ ወቒዕዎ ኩሉ ከምዚ ሃደሽደሽ ኢሉ ፈሪሱ ማለት እዩ። እቲ እምኒ ንገዛእ ርእሱ ግን እንታይ ኮይኑ? ዓቢ ኸረን ኮይኑ ማለት እዩ። ንብዘላ ምድሪ እውን መልኣ። ስለዚ ዓቢ ኸረን ኮይኑ ንምድሪ ይመልኣ ማለት እዩ። ጥቕሲ 40 ሽዑ ወሪድና፣ እታ ራብዐይቲ መንግስቲ ከም ሓጺን ብርትዕቲ ክትከውን፣ ከምቲ ሓጺን ንኹሉ ነገር፣ ሕጂ ዓንዲ ቅድሚ ሕጂ ኣብ ዝሓለፋ ካልኣይ ክፋል እንታይ ኢለ ነይረ? እታ ራብዐይቲ መንግስቲ ናይ ሮማ መንግስቲ ምዃና ከም ዝነበረት፣ ከምቲ ሓጺን ንኹሉ ነገር ዝጭፍልቕ ሰባብርን፣ ከምኡ ኸኣ ከም ዝቕጥቅጥ ሓጺን ኮይና፣ ነዚ ኩሉ ክትጭፍልቕን ክትቅጥቅጦን እያ ይብሎ ማለት እዩ። ጥቕሲ 41 ሽዑ፣ እቲ ኣእጋርን ኣጻብዕን ገሊኡ መሬት ገሊኡ ሓጺን ዝረኣኻዮ፣ ከምኡ እተፈላለየ መንግስቲ ክትከውን እያ። ገናኸ ከምቲ ሓጺን ምስ ልምሉም መሬት ተሓዊሱ ዝረኣኻዮ፣ ካብ ጽንዓት ሓጺን ገለ ክህልዎ እዩ። ከምቲ ኣጻብዕ፣ ጥቕሲ 42፣ ኣእጋር ገሊኡ ሓጺን ገሊኡ መሬት፣ ገሊኡ ኸኣ መሬት ዝነበረ፣ ከምኡ እታ መንግስቲ ገሊኣ ብርትዕቲ ገሊኣ ኸኣ ተሰባሪት ክትከውን እያ። እቲ ሓጺን ምስ ልምሉም መሬት፣ 43 ጥቕሲ ማለት እዩ፣ መሬት ተሓዊሱ ዝረኣኻዮ፣ ንሳቶም ምስ ዘርኢ ሰብ ክተሓወሱ፣ ግናኸ ከምቲ ሓጺን ምስ መሬት ዘይላገብ፣ ንሓድሕዶም ኣይክላገቡን እዮም። ጥቕሲ 44፣ ብዘመን እዞም ነገስታት እዚኣቶም። ስለዚ እታ መንግስቲ ትመቓቐል እያ። ብኣውራጃ፣ ነፍሲ ወከፍ ኣውራጃ ናይ ገዛእ ርእሳ ንጉስ ነይርዋ ማለት እዩ። ልዕሊ ኩሎም ከኣ እቲ ቄሳር ነይሩ ማለት እዩ። ብዘመን እዞም ነገስታት ንጉሰ ነግስት ይበሃል ማለት እዩ። ኣውጉስቶስ ነይሩ እቲ እዋን እቲ። ብዘመን እዞም ነገስታት እዚኣቶም ኣምላኽ ሰማይ፣ እዘን ነገስታት እዚአን 10 ምስ ኮና፣ ኣምላኽ ሰማይ እንታይ ይገብር? ንዘለኣለም ከቶ ዘይትጠፍእን ግዝኣታ ኸኣ ንኻልእ ህዝቢ ዘይወሃብን መንግስቲ ከተንስእ እዩ። ኣዝራኒ ዓንተወይ ኢድ ዘይተንከዮ እምኒ ማለት እዩ። ንኹለን እዘን መንግስታት እዚኣተን ክትጭፍለቐንን ክተጥፍአን እያ። ንሳ ግና ንዘለኣለም ክትከውን እያ። ዓንተወይ ከኣ ንምድሪ ከም ትመልኦ ርክብ፣ ካብ እምኒ ናብ ከረን ድሕሪኻ ነቲ ምድሪ ከም ዝመልኦ ርኢና ማለት እዩ። ከምቲ እምኒ ኢድ ከይተንከዮ ካብ ከረን ተፈንቂሉ ንሓጺንን ኣስራዝን መሬትን ብሩርን ወርቅን ከድዕምኾ ከሎ ዝረኣኻዮ፣ እቲ ዓቢ ኣምላኽ ንንጉስ ነቲ ድሕሪ እዚ ዝኸውን ኣፍልጦ፣ እቲ ሕልሚ ርግጽ ትርጓሚኡ ኸኣ እሙን እዩ። ስለዚ እታ መንግስቲ እያ ማለት እዩ። እዚኣ መንግስቲ እዚኣ ኸዓ ንዘኣለም እያ ክትከውን፣ ንኹለን ክትጭፍልቐን እያ። ንሳ ግና ንዘኣለም እያ ትቕፅል ማለት እዩ። እዚኣ መንግስቲ እዚኣ ናይ ኣምላኽ ምዃና ኸዓ ይነግረና ዘሎ። እዚኣ ኣምላኽ ከም ዝገብራ ይነግረና ኣሎ። ምኽንያቱ ኣምላኽ ሰማይ ንዘኣለም ከቶ ዘይጠፍእ ይብለና፣ ክገብር እዩ፣ መንግስቲ ክተክል እዩ። ክንፈልጦ ዘለና እታ መንግስቲ ብኣምላኽ እትቐውም እያ። ስለዚ መንግስቲ ኣምላኽ እያ ማለት እዩ ሓፂሩ። ካብ እምኒ ናበይ ከይዳ ከዓ ናብ ከረን ከም ዝዓበየት። ስለዚ ፕሮግረሲቭ እዩ፣ ገስጋሲት እያ ማለት እዩ። ብንእሽተይ ትጅምር፣ እንዳዓበየት እንዳዓበየት እንዳገስገሰት ፕሮግረሲቭ እዩ። ምዕባለስ ኣሎ፣ ዕብየት ኣሎ። ካብ ንእሽተይ እንዳዓበየት እንዳዓበየት ትኸይድ። ስለዚ ፕሮሰስ መስርሕ እውን ኣሎ። ስለዚ ንኹሉ ከዓ ትኣሊ፣ እንዳዓበየት ከይድ ከለኻ ንኹሉ ከም ትኣሊ ይነግረና። ምድሪ ከዓ ትመልእ ይብለና። ንብዘላ ምድሪ ትመልእ፣ ንዘኣለም ከዓ እያ ትነብር። ስለዚ ንኻልእ ኣህዛብ ንኻልእ ህዝቢ ኣይትዋሃብን እያ እታ መንግስቲ ይብለና ኣሎ። ብኣምላኽ እያ ትቐውም ይብለና ኣሎ። ስለዚ ክንፈልጦ ዘለና እታ መንግስቲ ኣምላኽ ሲ ትለዓል ዘይኮነሲ ትስረት እሞ እንዳዓበየት ትኸይድ፣ ንኹሉ ከዓ ንምድሪ ትመልኦ እዩ እቲ ርእስቲ። ስለዚ ንሕና ክንሓስብ ከለና ገስጋሲት ካብ ኮነ እዛ መንግስቲ እዚኣ መስርሕ ኣሎ ማለት። ስለዚ ንሕና ተራ ኣለና ኣብቲ ምዕባይ ናይዛ መንግስቲ እዚኣ። ኣማኒ ዝፃወቶ ተራ ኣለዎ ነታ መንግስቲ ንምዕባይ። ንሱ ከዓ ኬድካ ምስባኽ፣ ናብታ መንግስቲ ሰባት ምእታው፣ እታ መንግስቲ ከዓ እንዳዓበየት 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 ትኸይድ ማለት እዩ። ስለዚ መንግስቲ እያ ኣብዚ ምድሪ። ብዛዕባ እታ መንግስቲ ሕጂ ጎይታ ከመይ ከምዚ ኢሉ ገጸ? ልክዕ ከምዛ ናይ ትንቢት ዳንኤል ምዕራፍ 2 ዘንበብናያ፣ ብንእሽተይ ጀሚራ ትዓቢ፣ ብእምኒ ናብ ከረን ትዓቢ፣ ንኹሉ ትጭፍልቕ፣ ትድዕሙኽ። እታ መንግስቲ ከመይ ኢሉ ገልጻ ከዓ ምሳሌ ሂብ ጎይታ ንርኢ ኢና። ወንጌል ማቴዎስ ምዕራፍ 13 ካብ ጥቕሲ 31 ክሳብ 33 ከንብበልኩም እዩ። እንታይ ይብል? ካልእ ምስላ ከምዚ ኢሉ መሰለሎም። መንግስተ ሰማያት ሰብ ወሲዱ ኣብ ግራቱ ዝዘርኣ ፍረ ኣድሪ እያ ትመስል። እዚ ፍረ ኣድሪ ኣዝዩ ንኡስ እዩ ማለት እዩ። ስለዚ እታ መንግስተ ሰማይ ሲ ወይ እታ መንግስቲ ኣምላኽ ክዛረብ ከሎ እንታይ እያ ትመስል ኢሉ? ሰብ ወሲዱ ኣብ ግራቱ ዝዘርኣ ፍረ ኣድሪ፣ ኣብ ግራት ዝረኣላ ንእሽተይ እያ። ሽዑ ግን እንታይ ክትኮን እያ ብለን? ከምዚ ትመስል ክትጅምር ከላስ ንእሽተይ እያ ማለት እዩ። ኣብ ግራት ከኣ ትዝራእ ዘላ ብለን ኣሎ። ንሳ ኸኣ ካብ ኩሉ ካልእ ኣዝርእቲ ትንእስ እያ፣ ከምቲ እምኒ ዝረኣናዮ ማለት እዩ። ምስ በቆለት ግና ኣዕዋፍ ሰማይ መጺአን ኣብ ጨንፈራ ክሳዕ ዝዓርፉ ካብ ኩሉ ተኽሊ ኣሕምልቲ ትዓቢ ኦም ትኸውን። ኣንተ ወይ ከዓ ዓቢ ከረን ኮይኑ ንምድሪ ኩሉ ዝመልእ ኢና። ሕጂ ከዓ ካብ ኩሉ፣ ካብ ኩሉ ከም ዝዓቢ፣ ከም ትዓቢ እታ ፍረ ኣድሪ ዓባይ ኦም ኮይና ማለት እዩ። ንኹሉ ከዓ ትኸውን፣ ካብ ኩሉ ተኽሊ ኣሕምልቲ ትዓቢ። እንታይ መጽኣ ኸይዱ? ምስ በቆለት ግና ኣዕዋፍ ሰማይ መጺአን ኣብ ጨንፈራ ክሳዕ ዝዓርፋ፣ ክሳብ ክንድዚ ተስፋሕፍሕ ትመልእ ማለት እዩ። ካልእ ምስላ እውን ነገሮም። መንግስተ ሰማያት ሰበይቲ ወሲዳ ኩሉ ክሳዕ ዝበኩዕ ኣብ ሰለስተ ሳቶን ሓርጭ ዝለወሰቶ ማይ ብሑቕ ትመስል። ስለዚ እቲ እንታይ ይኸውን ማለት ሕጂ ክንርድኦ ዘለና ኩሉ ግዜ ንሕና ብንእሽተይ ጀሚራ እታ መንግስቲ የሱስ መጺኡ ተኺልዋ ከመይ ገይራ ከም ዝዓበየት ነግረ። ስለዚ ኣብ ዕብየታ ግን መስርሕ ነይሩ። መን ይሳተፉ ነይሮም ንርኢ ኢና። ካብ ሃዋርያ ጀሚሩ ከምኡ እንዳበለ፣ ከምኡ እንዳበለ ይቕጽል። ስለዚ ተራ ናይ ሰብ ኣብታ ዕብየት ናይታ መንግስቲ ብኣምላኽ እንዳተተኽለት ሰብ ከዓ ኣብኡ እጃሙ ዘበርክቶ ኣለዎ። ብኣምላኽ ማለት እዩ። ብኣምላኽ ተሓጊዙ ብናይ ኣምላኽ መሪሕነት፣ ብናይ ኣምላኽ ሓይሊ እግዚኣብሔር ምስኦም ኮይኑ ማለት እዩ። ምሳ ኣብታ መንግስቱ ሰባት እንዳኣተዉ እታ መንግስቲ ከዓ እንዳዓበየት፣ እንዳዓበየት ንኹሉ ከዓ እንዳዳዕሞኸት ትኸይድ ይነግረና ኣሎ። ስለዚ ንሳ ደኣ ኣላ ትውንን ንኹሉ እምበር ንሳ ኣይኮነን ትእለ ካብተን መንግስታት። እተን መንግስታት እየን ካብኣ ክእለ በብሓደ። ስለዚ ትንጥቕ ኣይኮነን ዝብል ዘሎ። እንታይ ደኣ እንዳዓበየት ትኸይድ። ንሕና ከዓ ኣብቲ መስርሕ ናይ ምዕባይ ልኡኻት ኢና ማለት እዩ። ንኽትዓቢ ኩሉ ግዜ ሕጂ መንግስቲ እንድሕር ብዙሓት ኣምባሳደራት ኣልዮሞ፣ እታ መንግስቲ ከዓ ነቶም ኣምባሳደራታ ከዓ እታ መንግስቲ ከዓ ዘለዋ ትሕዝቶ፣ በቲ ዘለዋ ትሕዝቶ ናይቲ ሃገር እያ ትግምገም ማለት እዩ። ስለዚ እታ ዕብየት ናይታ መንግስቲ በቶም ኣምባሳደራታ ሒዞሞ ዝኽእሉ መልእኽቲ ኣብታ ሃገር ዘብፅሕዎ ክሳብ ክንዱ እዩ እቲ ዝንኣስ ዝኸይድ ማለት እዩ። ዝኾነት መንግስቲ ፖለቲካዊ ኣብዚ ምድሪ እንተሪእና እውን ተሓስባ። ስለዚ ንሕና ከዓ ልኡኻት ኢና ናይ መንግስቲ ኣምላኽ ኣምባሳደራት ማለት እዩ። ኣምባሳደር ከዓ እንታይ ዝገብር ኢና? ከምቲ ኣብዚ ንሪኦ ኣምባሳደራት ነቲ መንግስቶም ወኪሎም ኣብቲ ካልእ ሃገር ከይዶም ነቲ መንግስቶም ወኪሎም ናይ መንግስቶም ባህርያት፣ ናይ መንግስቶም ኣካይዳ፣ ናይ መንግስቶም ፖሊሲ ዘንጸባርቑ፣ ንሕና ኸኣ ኣብዚ ኮይንና እታ መንግስቲ ኣምላኽ፣ መንግስቲ ሰማይ ወይ ድማ እታ መንግስቲ ኣምላኽ ናታ ልኡኻት ኮይንና፣ ናታ ልኡኻት ኮይንና ነቲ ኣብዚ ዘለናዮ ህይወት ናብቶም ካልኦት፣ በዚ ዘለና ህይወት ማለት እዩ፣ ናብቶም ካልኦት ከም ትበጽሕ፣ ከም ትንጸባረቕ፣ ነቶም ካልኦት ክትንጸባረቕ ከላ ኸኣ ከም ትስዕር፣ ከም ትግለጽ እታ መንግስቲ። እታ መንግስቲ እንዳተገልጸት ክትከይድ ከላ ኸኣ ካልእ ዘሎ መንግስታት እንዳተሳዕረ፣ እንዳተሳዕረ ይኸይድ ማለት እዩ። ስለዚ እቲ ተልእኾ እምበኣር ብኸምዚ ይጅምር ማለት እዩ። እቲ ተልእኾ ከመይ ገይሩ ከም ጀመረ ሪኦ። ግብረ ሃዋርያት ምዕራፍ 1 ጥቕሲ 8 ከምዚ ኢሉ፣ መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ፣ ኣብ የሩሳሌም፣ ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑኒ ኢኹም በሎም። እሶም ደልይዎ ንእስራኤል መኣስ ኢኻ መንግስቲ ተክል ኢሎም። ንሱ ግና እንታይ ኢልዎም? ጽንሑ፣ ሓይሊ ክሳብ ትቕበሉ። ሓይሊ ምስ ተቐበልኩም፣ ሽዑ እታ መንግስቲ ናቱ እያ፣ ናይ እስራኤል ዘይኮነት፣ ናቱ መንግስቲ እያ። እታ መንግስቲ ናቱ ኸኣ ናብ ኩሉ ትኸይድ ዘላ እያ። ብኦም ጀሚራ። እሶም ልኡኻት ኮይኖም ከምኡ እንዳበለ ናባና በጺሑ። ስለዚ እንታይ ኢልዎም ሽዑ ጥቕሲ 8 ምዕራፍ 1 ግብረ ሃዋርያት፣ መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ፣ ኣብ የሩሳሌምን ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑኒ ኢኹም በሎም። ስለዚ እዚ እምበኣር ምስክር ማለት እምበኣር ልኡኽ ማለት እዩ። ህዝቢ ኣምላኽ ከኣ ብየሱስ ዝኣመነ ከኣ ልኡኽ ናይታ መንግስቲ ይኸውን ማለት እዩ። ኣብዚ እታ የሱስ ስጋ ለቢሱ መንግስቱ ንኽተክል ዘርከበላ መንግስቲ እምበኣር እታ ናይ ሮም መንግስቲ እያ። ኣብ 10 ተኸፋፊላ ነይራ። ሓደ ከኣ ንጉስ ነገስታት ናቶም ነይርዎም ማለት እዩ። 10 ኣውራጃታት ነፍሲ ወከፍ ነናተን ንጉስ ነይርወን። ኣብዚኣ ይርክቡ፣ ኣብተን ዓንተወይ ኣብቲ ናይ መሬትን ሓጺንን ዝበለን እዘን ዘይላገባ ክነሰን። የሱስ ንኣምን፣ ትውልዲ ናይ የሱስ ኣብዚ ኣርኪቡ፣ ኣብዚ ናይ ሮማ መንግስቲ ተኸፋፊላ እንከላ፣ ምኽንያቱ ዓብያ ስለ ዝነበረት እታ መንግስቲ፣ ሓደ ንጉስ፣ ሓደ እምበራጦር ንኹለን ክገዝአን ኣይክእልን እዩ። እንታይ ደኣ እዩ? ብናቱ ኣብ ትሕቲኡ ዝኾኑ ካልኦት ነገስታት ገይሩ፣ ንሱ ኸኣ ናቶም ንጉስ ነገስታት ነይሩ ማለት እዩ። ጎይታ እምበኣር ብሰለስተ እዩ ተወሊዱ። ብሰለስተ ማለት ቅድሚ ንሕና ኣቆጻጽራ ክንሪኦ ከለና AD BC ንብል ማለት። ስለዚ ብ3 BC እዩ ተወሊዱ ጎይታ ማለት እዩ። ስለዚ እታ ትንቢት ዳንኤል ዘላ ራብዐይቲ መንግስቲ ናይ ሮማ ኢልና ነርና። ክጅምር ከላ ሓንቲ ነይራ። ደሓር ስለ ዝዓበየት ናብ 10 ኣውራጃታት መቒልዋ እቲ ቄሳር ወይ ንሱ ካብ 24 BC ማለት እዩ ክሳብ 14 AD ገዚኡ ንሱ ድሕሪ ጎይታ ማለት እዩ፣ 14 ዓመት። ስለዚ 27 ጎይታ ኸኣ ሰለስተ። ስለዚ እቲ ቁጽሪ እንዳወሓደ እዩ ዝመጽእ፣ እንዳወሓደ ሽዑ ዚሮ ኸውን፣ ሓደ፣ ክልተ፣ ሰለስተ እናበለ ሕጂ 2001 ኣለና ማለት። ስለዚ ካብ 27 BC ክሳብ 14 ዘሎ AD እቲ ንጉስ ኣውጉስቶስ ቄሳር ማለት ኢምበራቶር ንሱ ገዚ ነይሩ። ኣብዚ ጎይታ ኸኣ ኣብ 3 BC ተወሊዱ ማለት እዩ። እምበኣር እንድሕር እታ መንግስቲ ናይ ካብዚ ዘየላን ምስዚ ዝርክብ ዘይብላ እንተ ደኣ ኮይናሲ ነቲ ንጉስ ሓንቲ ሽግር ኣይመምጽኣሉ ነይሩ። እቲ ንግስነት ከኣ ናይ ጎይታ ተኣወጁ ኣብዚ ምድሪ። ምኽንያቱ ንግስነቱ ካበይ ጀሚሩ ጎይታ? ካብ ህፃንነቱ እዩ ተኣዊጁ። ንጉስ ምዃኑሲ ክውለድ ከሎ እዩ ተኣዊጁ። ንኣብነት የሱስ፣ ወንጌል ማቴዎስ ምዕራፍ 2 እንድሕር ርኢናዮ ካብ ጥቕሲ 1 ክሳብ 2 ከምዚ ይብለና። የሱስ ብዘመን ንጉስ ሄሮድስ ኣብ ቤተልሔም ናይ ይሁዳ ምስ ተወልደ፣ ኣብ ቤተልሔም ናይ ምንታይ? ናይ ይሁዳ ተወሊዱ። እንሆ ሰብ ጥበብ እቲ ተወልደ ንጉስ ኣይሁድ ኣበይ ኣሎ? ኮኾብ ስለንታይ ደሞ እቲ ተወልደ ንጉስ ኣይሁድ ኣበይ ኣሎ ኢሎም። ሕጂ ንሱ ኣነ ንጉስ ኩሉ ግዜ እምበኣር ኣብታ ንግስነቱ ይፈርህ እዩ፣ ይጥንቀቕ እዩ። ስለዚ ንጉስ ኣይሁድ ምስ በልዎ ንሱ ክስንብድ እዩ ወይ ክብህርር እዩ። እንታይ ይብለና ኣሎ? እተወልደላ ንጉስ ኣይሁድ ኣበይ ኣሎ? ኮኾብ ኣብ ምብራቕ ርኢና እሞ ክንሰግደሉ መጺና እናበሉ ካብ ምብራቕ ናብ የሩሳሌም መጹ። ንጉስ ሄሮድስ ሰሚዑ ሰንበደ፣ ኩላ የሩሳሌም እውን ምስኡ። ስለዚ እምበኣር እቲ ንጉስ ምዃኑ እዩ ዘሰንብድ ዘሎ። እታ ንግስነት ከኣ ተሰንብድ እያ። እታ ንግስነት ናይ ኣምላኽ እያ። ሕጂ እምበኣር እንድሕር ብዛዕባ ትሚካ ንሰማይ ምኻድ እንተ ደኣ ኮይኑ፣ ኣብዚ ዘምጽኦ ለውጢ እንተ ደየልይዎ ኮይኑ፣ እዚ ንጉስ እምበኣር እንታይ ዓይነት ንጉስ ምዃኑ፣ ንግስነት ምኽንያቱ ሕጂ ንጉስ ጠፋእኩ እዩ ዝብል ዘሎ። ሕጂ ንጉስ መጺኡ ኣሎ ኣብዚ እሞ ንዓይ ከኣልየኒ እዩ ዝብል ዘሎ። ሕጂ እታ ንግስነት ከመይ ዓይነት ኣካይዳ እታ መንግስቲ ናይ ኣምላኽ ከመይ ምዃና ክንሪኦ ኢና። ግን ንጉስ ብምዃኑ ጥራይ እታ ንጉስ ትብል ቃል ንገዛእ ርእሳ ስለ ዘባህረረቶ እዩ። ምኽንያቱ ንጉስ ማለት ይገዝእ ማለት እዩ። ስለዚ ኣነ ክገዝእ ጥራይ እዩ ዘለኒ ዝብል ዝነበረ ገዛኢ እዩ። ንጉስ ናይ ኣይሁድ እዩ። ምኽንያቱ እስራኤል ኣብ ትሕቲ ግዝኣት ናይ ሮማ እያ ነይራ። ስለዚ ንጉስ ኣይሁድ ካብ ተባህለ እምበኣር ኣነ እዚ ንጉስ እዚ ንዓይ ክገዝእ ኣይገድፈንን እዩ ኢሉ እዩ ሰንቢዱ። ክንርድኦ ኣለና። ስለዚ እታ መንግስቲ ኣምላኽ ሲ ተናውፅ መንግስቲ እያ እምበር ከምዚ ኣብዚ ዶ ኣነ ኣለኹና ኣነ ጥራይ ከይደ እየ ክንጣቕ ጥራይ ዝፅበ ዘለኹ ኣይኮነን ትርእስቲ። ምኽንያቱ ሰንቢዱ ይብለና ኣሎ። ጥቕሲ 11 ከዓ እንታይ ይብለና? ኣብታ ወንጌል ማቴዎስ ምዕራፍ 2 ናብ ቤት ኣትዮም እቶም ሰብ ጥበብ ማለት እዩ ነቲ ህፃን ምስ ማርያም ኣዲኡ ረኣይዎ፣ ፍግም ኢሎም ድማ ሰገድሉ። ተሰጊድሉ ሳጹኖም ከፊቶም ከዓ ወርቅን ዕጣንን ከርበን ገጸ በረኸት ሃብዎ። ናብ ሄሮድስ ከይምለሱ ብሕልሚ ምስ ተራእዮም ድማ ሓለዋ ናይ ኣምላኽ ብኻልእ መንገዲ ናብ ሃገሮም ተመልሱ ይብለና። ሽዑ ሄሮድስ ሰብ ጥበብ ከም ዘላገጹሉ ምስ ረኣየ ብዙሕ ኮረየ እሞ ንኩሎም ህፃናት ቤተልሔም ሕጂ ክሰግደሉ ይኮነን፣ ንሱ ምእንታን ክሰግደሉ ከዓ ንገሩኒ ኢኹም ኪዱ ኢልዎም ነይሩ። ንሱ ክሰግደሉ ይኮነን፣ ክቐትሎ እዩ፣ ክፈልጦ እሞ ኣበይ ከም ዘሎ ክቐትሎ። እታ መንግስትስ ከይትትከል እዩ። ብዙሕ ኮረየ እሞ ንኩሎም ህፃናት ቤተልሔም ኣብ ኩሉ ጎደቦታት ንዝፀንሑ ካብ ሰብ ጥበብ ኣርጊፁ ብዝሓተቶ ዘመን ወዲ 2 ዓመትን ካብኡ ንታሕትን ብዘለዉ ልኢኹ ኣቕተለ። እምበኣር እዚ እምበኣር ስለዚ እታ መንግስቲ ከይትትከል እዩ ነውፂ ዝመፅእ ዘሎ። ሕጂ እዚ ኩሉ ዝግበር ዘሎ፣ እዚ ኩሉ ዝውሰድ ዘሎ ስጉምታት እታ መንግስቲ ስለ ዘፍርሃቶ እዩ። ንጉስ ኣይሁድ ምስ ተባህለ ንሱ ፈሪ። ስለዚ እታ መንግስቲ ኣምላኽ መንግስቲ ትገዝእ መንግስቲ እያ እምበኣር። ግን እቲ ገዛዝኣ ናታ ካሊእ እዩ፣ ግን መንግስቲ እያ። እዚ ክፈልጦ ኣለና። መንግስቲ ምዃና ወንጌል መንግስቲ ኣምላኽ እዩ። ካልእ እታ ቤት መቅደስ ነቶም ኣይሁድ ሰማይን ምድርን እያ ነይራ። ንምንታይ ከምኡ ክብል ደልየ ክንዛረብ ኢና ዘለና? ምኽንያቱ ኩሉ ግዜ ንሕና፣ ሰማይን ምድርን ክሓልፍ፣ ሰማይን ምድርን ክሓልፍ፣ ሰማይን ምድርን ክብል ከሎ ሲ እንታይ ይመስለና? ኩሉ ግዜ ንሕና እዚ ሰማይ ምድሪ ከምዚ ይመስለና። ከምኡ ኣይኮነን። እታ ቤት መቅደስ ንገዛእ ርእሳ ነቶም ኣይሁድ ሰማይን ምድርን እያ ነይራ። ምኽንያቱ ኣብኡ እዩ እቲ ህላወ ናይ ኣምላኽ ምስቲ ህዝቡ ዝራኸበሉ ዝነበረ ማለት እዩ። ንሕጊ ጥቕሲ ወንጌል ማቴዎስ ምዕራፍ 5 ጥቕሲ 17 ንርኣያ እዚኣ። ንሕጊ ኮነ ወይስ ንነቢያት ክፍጽሞም እምበር ክስዕሮም ዝመጻእኩ ኣይምሰልኩም ኢሉ። ጥቕሲ 18 ሰማይን ምድርን ክሳዕ ዝሓልፍ ኩሉ ክሳዕ ዝፍጸም ኢሉ። ሕጂ ካብ ሕግስ የውጣ ወይስ ሓንቲ ሕንጣጥ ከም ዘይትሓልፍ ብሓቂ ይብለኩም ኣለኹ። ስለዚ እቲ ዝተጻሕፈ ኩሉ ክሳዕ ዝፍጸም ካብ ሕግስ ሰማይ ምድርን ይሓልፍ ኣለና ኣሎ። ክሓልፍ ሰማይ ምድርን ክሳዕ ዝሓልፍ፣ ክሳዕ እዚ ክንርስዕ የብልና። ኩሉ ክሳዕ ዝፍጸም። ስለዚ እቲ ተባህለ ምስ ተፈጸመ እታ ሰማይ ምድርን ትሓልፍ ማለት እዩ። ተደይ ኮይኑ እንድሕር፣ ከምኡ ኮይኑ እንድሕር ሰማይ ምድርን ኣይሓለፈን ኢልካ ኣሊ፣ እቲ ሰማይ ምድሪ እንታይ ምዃኑ ስለ ትርጓሚኡ ጌጋ ንወስዶ ዘለና እምበር፣ እንድሕር ሰማይ ምድርን ኣይሓለፈን ኢልካ፣ እቲ ጽሑፍ ሰማይ ምድሪ እንታይ ምዃኑ ኢለ ኣነ እቲ ቤት መቕደስ እዩ። ንሱ እቲ ቤት መቕደስ እዩ። ናይ ኣይሁድ ንዕኦም ሰማይን ምድርን ነይሩ። ስለዚ ንሱ እዩ እቲ ቤት መቕደስ እዩ ዝሓልፍ። ኩሉ ምስ ተፈጸመ፣ ጎይታ ዝበሎም ኩሉ ምስ ተፈጸመ፣ እታ ቤት መቕደስ ትፈርስ ማለት ትዓኑ። ተደይ ኮይኑ ብሕጊ ክትነብር ኣለካ። እንድሕር ከምኡ ርድኢት ኣለና፣ ሰማይ ዝርኢ እንድሕር ኣልዩ ኮይኑ መሲልና ኣሎ። ከምኡ ኣይኮነን። እቲ ዝኾነ እምበኣር ቤት መቕደስ እዩ፣ እቲ ሰማይን ምድርን። ምኽንያቱ ኣብኡ እዩ ሰማይ ምስ ምድሪ ዝራኸበሉ ዘሎ፣ ኣብኡ እዩ ኣምላኽ። ምኽንያቱ ነጸብራቕ እያ ነይራ ንሳ። ከምዚ ጌርካ፣ ከምዚ ጌርካ፣ ከምዚ ጌርካ፣ ከምዚ ጌርካ ኣቑማ ክብሎ እንከሎ ንሙሴ ክእዝዝ ከሎ፣ ድሕሪኡ ከመይ ጌራ ከም ትመጽእ፣ ድንኳን ምርኻብ ከመይ ገይሩ፣ ኣብ ውሽጢ እንታይ ነይሩ፣ እቲ ቅድስተ ቅዱሳን እንታይ ንገዛእ ርእሱ፣ እዚ ክንፈልጦ ኣለና። እዚ ምስ ተረዳእና፣ እሱ ሰማይን ምድርን ነይሩ ማለት እዩ። ንኣብነት ከምዚ ዝመስል ድማ ኣብ ውሽጢ ይርከብ፣ ኣብቲ ቤት መቕደስ ኣብ ውሽጢ ማለት እዩ። ኣብቲ ኩሩቤል ኣሎ፣ ታቦት ኣሎ። እዚ እቲ ሰማይ የመልክት እዩ። ማለት ክብሪ ኣምላኽ ዝግለጸሉ፣ ህላወ ናይ ኣምላኽ ዝግለጸሉ እዩ። እዚ ሰማይ ዝበሃል ዘሎ እኮ ኣብቲ ቀዳማይ ክፍሊ እዩ ዘሎ እዚ ሕጂ። ንኣብነት፣ ኣብ ኦሪት ዘጸኣት 25 ከምዚ ይብለና። ካብ ጥቕሲ 18 ክሳብ 22። ክልተ ኪሩቤል ድማ ካብ ወርቂ ክትገብር ኢኻ። ቀጥቂጥካ ትሰርሖም እሞ ኣብ መኽደን መተዓረቒ ኣብ ክልተ ወሰኑ ትገብሮም። ሓደ ኪሩቤል ኣብ ሓደ ወሰን፣ ካልኣይ ኪሩቤል ከኣ ኣብቲ ካልኣይ ወሰን ግበሮም። ነቶም ኪሩቤል ምስ መኽደን መተዓረቒ ሓደ ኮይኑ ብኽልተ ወሰኑ ግበርዎም። እቶም ኪሩቤል ከኣ ንሓድሕዶም ገጽ ንገጽ መሊሶም ኣኽናፎም ልዕል ኣቢሎም ይዝርግሑ። ነቲ መኽደን መተዓረቒ ድማ በኽናፎም ይኽውልዎ። ገጽ እቶም ኪሩቤል ናብቲ መኽደን መተዓረቒ የብል። ነቲ መኽደን መተዓረቒ ከኣ፣ ጥቕሲ 21 በጺሐ ኣለኹ፣ ከኣ ኣብ ልዕሊ ታቦት ግበሮ። እቲ ኣነ ዝህበካ ምስክር ከኣ ኣብቲ ታቦት ኣንብሮ። ኣብኡ ድማ ንኣኻ ክገልጸልካ እየ። ካብቲ መኽደን መተዓረቒ፣ ካብ መንጎ እቶም ኣብ ልዕሊ ታቦት ምስክር ዘለዉ ክልተ ኪሩቤል፣ እቲ ንደቂ እስራኤል ኢለ ዝኣዘዝኩኻ ኩሉ ክነግረካ እየ። ስለዚ እምበኣር፣ እዚ እዩ ነይሩ እቲ ኣብኡ ህላወ ናይ ኣምላኽ ዝግልጸሉ። ኣምላኽ ዝእዝዞም፣ ሰሚዖሞ፣ ካብኡ ሰሚዖም ዘመሓላልፍዎ ዝነበሩ፣ እዚ እቲ ሰማይ ምስ ሰብ፣ ምስ ኣብቲ ምድሪ፣ ሰማይ ምድርን ዝራኸበሉ፣ እዚ እዩ እቲ ቤት መቕደስ ነይሩ ማለት እዩ። እዚ እዩ እቲ ህላወ ናይ ኣምላኽ ዝረኣየሉ ዝነበረ። እዚ ኸኣ ኣብ መበል 70 ዓመተ ምህረት ፈረሰ። እምኒ ርእሲ እምኒ ክተርፍ እዩ ዝበሎም፣ ንሱ እዩ ፈሪሱ። ስለዚ ተፈሪሱ ማለት ንዖም ሰማይ ምድርን እዩ ፈሪሱ፣ ንዖም ዓለሞም እዩ ተወዲኡ ማለት እዩ። እዚ እቲ ናይ ብሉይ ኪዳን ይውዳእ ማለት እዩ። ነዚ እዩ ጎይታ ዝበሎ፣ ሓንቲ ኣይሓልፍን እዩ። ሰማይ ምድርን ክሓልፍ ካብዚ ኣይሓልፍን ዝበለ፣ ኩሉ ክሳብ ዝፍጸም ዝበለ፣ ክሳዕ ዝፍጸም እዩ ዝብል ዘሎ። ስለዚ እዚኣ ከነስተውዕላ ክንክእል ኣለና። እቲ ካልኣይ ክፍሊ ድማ መስዋእቲ ሓውን እንጌራን ኣብኡ ይቕርብ ነይሩ ማለት እዩ። ንኣብነት፣ ዘሌዋውያን 24 ካብ ጥቕሲ 5 ጀሚሩ ከምዚ ይብለና፣ ድኹም ሓርጭ ወሲድካ ድማ ካብኡ 12 እንጌራ ሰንክት። ነንሓደ እንጌራ ክልተ ዓስራይ ኣፍ ኤፋ ይኹን። ኣብቲ ጽሩይ ሰደቓ ኸኣ ኣብ ቅድሚ እግዚኣብሄር በብሽዱሽተ ጌርካ ኣብ ክልተ መስርዕ ኣንብሮ ይብል። ጥቕሲ 7 ሽዑ፣ ነቲ እንጌራ ድማ ንመዘከርታ መስዋእቲ ሓዊ ንእግዚኣብሄር ክኸውንሲ ኣብ ልዕሊ እቲ መስርዕ እንጌራ ጽሩይ ዕጣን ኣንብር። ክንርድኦ ከለና፣ እቲ ምልክታት እዚ፣ እቲ ታቦት ኣብ ብሉይ ኪዳን ህላወ ናይ ኣምላኽ ዝስከም ዝነበረ እዩ። ብኸምኡ እዮም ሕጂ ጌጋ ክሳብ ሕጂ እውን ሰባት ታቦት ኣምላኽ፣ ታቦት ኣምላኽ፣ ታቦት ኣምላኽ የልቦን። ታቦት ኣምላኽ ኣብ ሓድሽ ኪዳን የልቦን። እቲ ታቦት እንታይ ምዃኑ ትርጉሙ ክንፈልጦ ኣለና። እቲ ታቦት ኣብ ብሉይ ኪዳን ህላወ ናይ ኣምላኽ ዝስከም ዝነበረ እዩ። ኣብ ሓድሽ ኪዳን ህዝቡ እዩ ሕጂ ህላወ ናቱ ዝስከም። ናይ ኣምላኽ ጸወር፣ ንኣምላኽ ኣብ ውሽጦም ሒዞሞ ዝኸዱ ህላወ ናይ ኣምላኽ ዘለዎ፣ ሕጂ እምበኣር ቤት መቕደስ ኮይኑ ዘሎ ሰብ እዩ። ስለዚ ስጋና ቤት መቕደስ እዩ፣ ኣባና ኸኣ እዩ እቲ እግዚኣብሔር ዘሎ ሕጂ። ስለዚ ከምኡ እዩ፣ ኣብ ህዝቡ ክነብር እዩ መዲቡ ነይሩ ነቲ ሓድሽ ኪዳን። ስለዚ እቲ ብሉይ ኪዳን ክእለ ኣለዎ። እቲ ብሉይ ኪዳን ከኣ ንሱ እዩ ሰማይ ምድሪ ዝብሎ፣ ሰማይ ምድርን ክሓልፍ ዝብሎ ዘሎ። ሰማይ ምድርን ኣይሓልፍን ኩሉ ክሳዕ ዝፍጸም ዝብሎ። እቲ ኩሉ ተፈጺሙ ሰማይ ምድርን ይሓልፍ። እቲ ዝሓለፈ ከኣ ኩሉ ምስ ተፈጸመ ተፈጺሙ ሰማይ ምድርን ከኣ ሓሊፉ። እንታይ እቲ ሰማይ ምድርን ዝሓልፍ? ኣብዚኣ ንመለሳ እንታይ ይብለና ኣሎ? ረዮ። ሰማይ ምድርን ክሳዕ ዝሓልፍ ኩሉ ክሳዕ ዝፍጸም ካብ ሕግስ የውጣ ወይስ ሓንቲ ሕንጣጥ ከም ዘይትሓልፍ ሓግረኩም ኣለኹ። ስለዚ ክሳብ ክንደይ እዚ ነገር እዚ ከም ዝኾነ ክነግሮም ደልዩ፣ ሓንቲ ነገር እቲ ጎይታ ዝበሎ ትንቢት ብምሉእ እዩ ተፈጺሙ። ብዛዕባ ቤት መቕደስ እዩ ነይሩ ካብ ንሱ፣ ብዛዕባ እቲ መስዋእቲ ዝቐርብ ዝነበረ፣ ብዛዕባ ክህነት ናይ ሌዋውያን ዝነበረ፣ ኩሉ እቲ ጎይታ ዝበሎ ክፍጸም ነይርዎ፣ ናብ ሓድሽ ክቕየር፣ ናብ ሓድሽ ምእታው። እቲ ብሉይ እምበኣር ንሱ እዩ ነይሩ። ንሱ እዩ ክሓልፍ ኣለዎ። ንሱ እዩ ሰማይ ምድርን ክሓልፍ ዝነበሮ። ሰማይ ምድርን ክሳዕ ዝሓልፍ ዝበሎ ጎይታ ማለት እዩ። ስለዚ፣ እዚ ክንፈልጦ ኣለና። ካልኣይ፣ እቲ ታቦት ሕጂ የለን። ታቦት ከኣ ከም ዝበልኮ ህላወ ናይ ኣምላኽ ዝጸውር ዝነበረ እዩ። ብኸምኡ እዮም ታቦት ኣምላኽ ካብትን ናብትን ሒዞሞ ዝኸዱ ነበሩ። ኣብ ውሽጡ እንታይ ከም ዝነበረ ንፈልጥ ኢና። ስለዚ፣ ስጋና ቤት መቕደስ ናይ ኣምላኽ እዩ ማለት እዩ። እቲ ለይትን መዓልትን ዝተክኽ ዝነበረ ሓዊ ኣብ ልዕሊ ኪሩቤል ነይሩ፣ ምሽ ሓዊ? ኣብ ሓድሽ ኪዳን ንሱ ኣብ ልዕሌና እዩ ዘሎ ሕጂ። ልዕሌና እሞ ኣብ ግብረ ሃዋርያት ምዕራፍ 2 ሃልሃል ዝብል ሓዊ ከም ልሳን ማለት እዩ፣ ኣብ ርእሶም ነይሩ ይብለና። ስለዚ እዚ እምበኣር ኩሉ ሕጂ እዩ ተፈጺሙ። ኣብ መዓልቲ ጴንጤቆስተ ንኣብነት ሃልሃልታ ሓዊ ማለት እዩ፣ ከም ልሳን። ምኽንያቱ ሕጂ ንሕና እቲ ታቦት፣ እታ ቤት መቕደስ፣ እቲ ሃልሃልታ ሓዊ ኣብ ልዕሌና እዩ። እቲ ክሩቤል ይኸበና ኸዓ። ሓለዋ ናይ ኣምላኽ ኣሎ ማለት እዩ። ሓለዋ ናይ ኣምላኽ ኣሎ። ሕጂ ቦታ ኣይኮነን ኣምላኽ ዝሕልዎ፣ ንህዝቡ እዩ ዝሕሉ። ስለዚ ሰማይን ምድርን ከዓ ሕጂ ቤት መቕደስ ኣብቂዑ። እቲ ብሉይ ኪዳን ዝነበረ ሰማይን ምድርን ንሱ ከዓ ቤት መቕደስ ፈሪሱ፣ ዓንዩ፣ ተፈጺሙ። ሕጂ እምበኣር ኣብ ሓድሽ ኪዳን ቤት መቕደስ ኣምላኽ ህዝቡ እዩ ማለት እዩ። ኣምላኽ ኣብ ውሽጦም ይነብር። ነቲ ኣብ ውሽጢ ዝነበረ 10 ትእዛዛት ምሽ ኢልዎ፣ ከዓ ሓድሽ ልቢ ሂቡ ኣብ ውሽጢ እዩ ጽሒፍዎ፣ ኣብ ውሽጢ ህዝቡ። ስለዚ እምበኣር ኣብ ውሽጢ እዩ ዘሎ ሕጂ እቲ ንኣምላኽ ምእዛዝ፣ ኣብ ውሽጢ ዘሎ፣ ብደገ ኣይኮነን ሕጂ። ንኣምላኽ ብደገ ዘይኮንካ ኣብ ውሽጥኻ። ክብሪ ንኣምላኽ ይኹን፣ የሱስ ጎይታ እዩ። ካልእ ከዓ እቲ ዘንጊ እንድሕር ኣልዩ፣ እቲ ዘንጊ ዝነበረ ኣብ ብሉይ ኪዳን፣ ንሱ ናይ ስልጣን ምልክት እዩ። ስልጣን ከዓ ስልጣን እዩ ዘመልክት እዩ፣ ኣብ ውሽጢ ዘሎ እዩ። እዚ ግን ንሕና ናይ ስልጣን ናይ ትንሳኤ ህይወት ኣለና። ናይ ትንሳኤ ህይወት ስልጣን ኣለና። እቲ እንጌራ ዝነበረ ንብላዕ፣ እንጌራ ዝበሎ የሱስ እዩ ንሱ ባዕሉ። መንፈሳዊ እዩ እዚ። እንጌራ ህይወት ኣነ እዩ። ኣቦታትኩም ማና በሊዖም ኣብ በረኻ ይብሉ፣ መይቶም። ንዓይ ዝበልዐ ግን ብህይወት ክነብር እዩ። ስለዚ እቲ እንጌራ ህይወት የሱስ እዩ። ኩሉ እዩ። እቲ ጽላሎት ዝነበረ እዩ። እታ ቤት መቕደስ ከዓ ንሳ እያ ነይራ ናይ ብሉይ ኪዳን። እቲ ዓለም ናይ ብሉይ ኪዳን ሲስተም ብምሉኡ እዩ ዶ ኣብቂዑ ተፈጺሙ። ምስ ምፍራስ ናይ የሩሳሌም እታ ቤት መቕደስ ዝነበረት ኩሉ ምውራር ናይ የሩሳሌም ቤት መቕደስ ምዕናዉ ኩሉ እቲ ኣገልግሎት ናይ ብሉይ ኪዳን ንሱ ኣብኡ እሱ እዩ ነይሩ። ሰማይን ምድርን እግዚኣብሔር ኣብኡ ዝግለጸሉ፣ ክብሩ ዝገልጸሉ፣ ህላወናቱ ዝግለጸሉ ንሱ እዩ ነይሩ። ሰማይ ምስ ምድሪ ዝላገበሉ ማለት እዩ። ስለዚ ክፈልጦ ዘለና የሱስ እንጌራ ህይወት እዩ ማለት እዩ። ስለዚ ንየሱስ ኢኻ ንስኻ ትምገብ፣ ንዑ ኢኻ ትምገብ። ክብሪ ንስሙ ይኹን። ስጋይ ዝበልዕ ደመይ እውን ዝሰቲ ይብል ሕጂ። ንዑ እዩ ነቲ ሓቂ፣ ነቲ ቃል ሓቂ። ስለዚ ምኽንያት ናይ ብሉይ ኪዳን ሕጂ ነገልገልቲ ናይ ብሉይ ኪዳን ዝነበሩ ሙሴ፣ ኤልያስ ገለ ንዖም ሕጂ ኮና ንሕና ከነዕቢ ሕጂ። ንዖም ኣይኮነ ኣይዶላይዝ ንገብሮም ሕጂ። ምኽንያቱ ሓድሽ ኪዳን ይበልጽ። ኣብዚ ዘለናዮ ሕጂ ሓድሽ ፍጥረት እዩ። ናይ ሓድሽ ፍጥረት ህይወት እዩ ዘሎ። ክብሪ ንኣምላኽ ይኹን። ናይ ሓድሽ ፍጥረት ህይወት እዩ ዘሎ። ከምቲ የሱስ ዝበሎ ኣብዘን ኣብትን ማለት ኣብዚ ኣለና። ጎይታ ባዕሉ ከምኡ ኢሉ። ንምንታይ? ጎይታ ሲ መንፈስ ተገሊጹሉ ህላወ ናቱ ከመይ ምዃኑ ብስጋ እንከሎ ኣብዚ መንፈስ ኩሉ ተገሊጹሉ ከመይ ከም ዘሎ። ንምንታይ? ኣብ ዮሃንስ 3 ንሕና እውን ከምኡ ማለት እዩ ንከውን። ከምኡ እቲ ህይወትና ዘለና ከመይ ከወዳድር እዩ ኣብዚ ሓድሽ ኪዳን ከመይ ምዃኑ። ናይ የሱስ ወይ ወዲ ኣምላኽ ስጋ ምልባሱ ንሰብ እዩ ነይሩ። ነቲ ክብሪ ዝጠፍአ ክመልሶ፣ ሰብ ከዓ ምስ ኣምላኽ ሓድነት ክህልዎ፣ ሕብረት ክህልዎ። እንታይ እዩ? ወንጌል ዮሃንስ ምዕራፍ 3 ጥቕሲ 10 ከምዚ እዩ፣ ብጀካ እቲ ካብ ሰማይ ዝወረደ ኣብ ሰማይ እውን ዘለዉ ወዲ ሰብ ናብ ሰማይ ዝደየበ ሓደ እኳ የልቦን። እንታይ ብለና? ካብ ሰማይ ዝወረደ ኣሎ ኣብዚ ምሽ ኣብዚ ምድሪ ኣብ ሰማይ ዘሎ ብለና፣ ኣብ ሰማይ እውን ዘሎ። ስለዚ ኣብዚ ኣሎ፣ ኣብቲ ኸ ኣሎ ብመንፈሱ ማለት እዩ። ክብሪ ንኣምላኽ ይኹን። ስለዚ ክርስትያን ኮንካ እውን ከምኡ እዩ። ከመይ ገይረ ምስ ናብ መልእኽቲ ኤፌሶን ዘሎ ከራኽቦ ከርእየኩም ሕጂ። እንታይ ይብል? ጎይታ እንታይ ኢሉ? ብጀካ እቲ ካብ ሰማይ ዝወረደ ኣብ ሰማይ እውን ዘሎ ወዲ ሰብ ናብ ሰማይ ዝደየበ ሓደ እኳ የልቦን። ኤፌሶን ምዕራፍ 2 ጥቕሲ 6 ክሳብ 7 ብዛዕባ ኣመንቲ እንታይ ይብል? ምስኡ እውን ኣተንስኣና፣ ንሕና ብሓጢኣትና ሙታት ዝነበርና ይብለና እታ ቅድሚና ዘላ ጥቕሲ፣ ጥቕሲ 5። ምስኡ እውን ኣተንስኣና ኣብቲ ዝመጽእ ዘመናት ብሕያውነቱ እቲ ብሉጽ ሃብቲ ጸግኡ ብክርስቶስ የሱስ ኣባታትና ምእንቲ ኸርኢ ኣብ ሰማያት ብክርስቶስ የሱስ ምስኡ ኣቐመጠና። ኣብዚ ኣለኻ ኣብኡ ኸዓ ተቐሚጥካ ኣለኻ ማለት። ስለዚ እቲ ኣብ ላዕሊ ዘሎ ክትፈልጥ ሕጂ ትኽእል ኢኻ ብመንፈስ ኮይንካ ማለት እዩ። ብመንፈስ ኣምላኽ ይግለጸልካ። ብመንፈስ ኣምላኽ ድምፂ ኣምላኽ ትሰምዕ ብመንፈስ እዩ ማለት እዩ። ምምላስ ክኸውን ዘለዎ ብመንፈስ እዩ። እዚ ኣብ ብሉይ ኪዳን ኣይነበረን። ስለዚ ናይ ሓድሽ ፍጥረት እምበኣር ኣብ የማን ኣብ ሰማያት ብክርስቶስ የሱስ ምቕማጥ ማለት እዩ። እዚ ክንፈልጦ ኣለና። ስለዚ ንናይ ብሉይ ኪዳን ኣገልገልቲ ወይ ነቢያት ዘለዉ ንዖም ክነዕቢ ንዖም ኣይደላይዝ ምግባር ጌጋ እዩ። ኣይተረዳእና ኣሎ ሓድሽ ኪዳን ማለት እዩ። ወንጌል ማቴዎስ 11 ንኣብነት ብሉይ ኪዳን ሙሉእ ክጥቕልሎ እንከሎ ኣብ ሓደ እንታይ ይብል? ጥቕሲ 11፣ ማቴዎስ 11:11፣ ብሓቂ ይብለኩም ኣለኹ፣ ካብ ኣንስቲ ካብ እተወልዱ ካብ ዮሃንስ መጥምቕ ዝዓቢ ሓደ እኳ ኣይተንስአን። ኣብ መንግስተ ሰማያት ግና እቲ ዝንእስ ካብኡ ይዓቢ ይብለና። ስለዚ እምበኣር ኣብዛ መንግስቲ እዚኣ እምበኣር ኩሉ ኣማኒ ዘበለ ካብ ዮሃንስ መጥምቕ ይዓቢ በቲ ዘለዎ ከም ዝረብ ነገርኩም። ከመይ ዝተንስአ እዩ ዘሎ ሕጂ፣ ሓድሽ ፍጥረት እዩ ዘሎ ሕጂ። ደገ ዝጥምት ዘይኮነስ ኣብ ውሽጢ እዩ ዘሎ ሕጂ። ቤት መቕደስ ኣብቲ ዘይኮነስ ንሱ እዩ ቤት መቕደስ ኣምላኽ ኮይኑ ዘሎ። ታቦት ዘይኮነ ሕጂ ንሱ እዩ ተንቀሳቓሲ ንኣምላኽ ኣብ ውሽጡ ገይሩ ዝኸይድ ዘሎ። ሃሌሉያ፣ የሱስ ጎይታ እዩ። እዚ ክርድኣና ክእል ኣለዎ። ነዚ እምበኣር ኩሉ ንክገብር እግዚኣብሔር እቲ ዝመድቦ እዚ እዩ ነይሩ። ንሶም እውን ኣብዚ ንክኣትዉ ነይሩ። ኣብዮም ነጊርዎም እዩ ነይሩ። ኣምልጡ ከዓ ኢልዎም ነይሩ። ጥፍኣት ክመጽእ ምዃኑ። እቶም ዘምለጡ እሶም እቶም ዝኣመንዎ ነቲ ትንቢት ዝተረድኦም ዝኣመንዎ ስጉምቲ ዝወሰዱ ዝወፁ። እቶም ጠፍኡ ከዓ ምስቲ ቤት መቕደስ ማለት እዩ እቶም ኣይሁድ እዮም ነይሮም ማለት እዩ። ክብሪ ንኣምላኽ ይኹን። ጥቕሲ 12 ኣዋ ማቴዎስ 11:12 ከምዚ ይብለና፣ ካብ ዘመን ዮሃንስ መጥምቕ ክሳዕ ሎሚ መንግስተ ሰማያት ብሓይሊ ትደፍእ ኣላ፣ ደፋእቲ ድማ ብሓይሊ ይዛረፍዋ ኣለዉ። የሱስ ጎይታ እዩ። ሃሌሉያ። እዚ ክርድኣና ክእል ኣለዎ። እታ ናይ ቀደም ቤት መቕደስ ዓንያ እያ ዘፈልጦ ዘለና ሕጂ። የሱስ ከዓ ኣብ ህዝቡ እዩ ዝነብር ዘሎ። ኣነ ብዙሓት ሰምዕ ሕጂ ገለልቲ ቤት መቕደስ ድሓር ክስራሕ እያ፣ ክስረት እያ፣ ክትከል እያ፣ መንግስቲ እስራኤል ክትከል እዩ፣ የሱስ ከዓ መፂኡ ኣብ እስራኤል ከምዚ። እዚ ኩሉ ምስቲ መንግስቲ ኣምላኽ ዝፃረር እዩ። እታ መንግስቲ ኣምላኽ እንታይ ምዃና ኣነ ገዛ ርእሰይ ከምኡ ዓይነት ርድኢታት ነይሩ። ድሓር ግን በርሃለይ እታ መንግስቲ ኣምላኽ እምበኣር ከመይ ምዃና ምስ ተረዳእካ እዚ ነገር እዚ ጌጋ ምዃኑ ይበርሃልካ ሽዑ። ምኽንያቱ እሱ ቤት መቕደስ ንህዝቡ፣ ኣብ ህዝቡ እቲ ቤት መቕደስ እቲ ዝጭበጥ ዝትንከፍ ዝነበረ ሕጂ ቤት መቕደስ ኣምላኽ ህዝቡ እዮም። ታቦት እቲ ናይ ኣምላኽ ክብሪ ህላወ ፂሩ ዝኸይድ ዝነበረ ሕጂ ኣማኒ ህላወ ናይ ኣምላኽ ኣብ ውሽጡ ኣለዎ። ሓለዋ ናይ መላእኽቲ ኣለዎ። ክሩቤል። ስለዚ እዚ ክርድኣና ክኽእል ኣለዎ። እዚ ነገር ምስ ተረድኣና ሰማይን ምድርን እምበኣር ከምዚ ሓለፈ ክንፈልጥ ኣለና። እቲ ናይ ሰማይን ምድርን ቤት መቕደስ እዩ። ስለዚ እታ ናይ ቀደም ቤት መቕደስ ዓንያ። የሱስ ከዓ ኣብ ህዝቡ ይነብር ማለት እዩ። ዕብራውያን 8 ከምዚ ይብለና፣ ካብ ጥቕሲ 5 ክሳብ 7 ድሓር ከዓ 10 ክንብርኩ እየ። እቲኣቶም ናይታ ሰማያዊት ምስልን ጽላሎትን ዘገልግሉ ኣብ ብሉይ ኪዳን ማለት እዩ። ንሙሴ እቲ ድንኳን ክገብር ክደሊ ከሎ ብራእይ ከም ተባህለሉስ ኩሉ ከምታ ኣብ ከረን ዝረኣኻያ። ስለዚ ከረን ማለት እቲ ናይ ኣምላኽ ህላወ፣ ኣብቲ እግዚኣብሔር ክዛረብ ከሎ ዝረኣኻዮ፣ ካብኡ ዝሰማዕካዮ ማለት እዩ። ምስሊ ክትገብር ኣስተብህል በሎ። ሕጂ ግና ንሱ ስለዚ ክገብር ከሎ እውን ብምስሊ እዩ ዝገብር ነይሩ። ሪየል ኣይኮነን፣ ብምስሊ እዩ ዝገብር ነይሩ። ከምኡ ጌርካ ግበር እዩ። ሕጂ ግና ንሱ ማእከላይ ኣብ እተሓይሽ ተስፋ እተሰረተ ዝበልጽ ኪዳን እውን ከም ዝኾነ ክሳዕ ክንዲ ዝበለጸ ኣገልግሎት ረኸበ። ስለዚ ዝበለጸ ኣገልግሎት እዩ እዚ ዘሎ። እዚ እቲ ማእከላይ ኪዳን እቲ ምስሊ እዩ ነይሩ። 7 ነቲ ቀዳማይ ኪዳን መንቀፊ እንተዘይህልዎ ነቲ ካልኣይ ስፍራ እንተዘድየነ። ስለዚ ካልኣይ ካብ መፀ እቲ ቀዳማይ ሕጂ የብሉን ቦታ። ቀዳማይ እውን ክመፅእ ኢልካ ይትሕሰብ፣ ክመፅእ ኢልካ ይትሕሰብ እዩ። ኣብቂዑ። ስለዚ እስራኤል ክትስእ እያ፣ እስራኤል ከምዚ ክትኮን እያ። ብጎይታ ይኣምኑ ይውዳእ። ግን ፍሉይ ህዝቢ ዝበሃል ኣይኮነን ሕጂ። ጥቕሲ 13 ከምዚ ይብለና፣ ሓድሽ ኪዳን ብምባሉ ነቲ ቀዳማይ ኣእረጎ፣ ነቲ ቀዳማይ ኣእረጎ። እቲ ዝኣረገን ዝበለየን ግና ንጥፍኣት ቀረባ እዩ። ምኽንያቱ ገና እዚ ክፀሓፍ ከሎ፣ እዚ ዕብራውያን መልእኽቲ ዕብራውያን ክፀሓፍ ከሎ እታ ቤት መቕደስ ገና ኣይፈረሰትን ነይራ። ስለዚ እታ ቤት መቕደስ ጌና ስለ ዘይፈረሰት መስዋእቲ ይግበር ነይሩ። ኩሉ እቲ ኣብ ናይ ኣገልግሎት ናይ ክህነት ናይ ለዋውያን ይፍጸም ነይሩ። ብኸምኡ እዩ ንጥፍኣት ቀረባ እያ ዝበለ። ሓድሽ ኪዳን እሞ ነቲ ቀዳማይ ኣእረጎ። ኣእሪግዎ ክጠፍእ ጥራይ ተሪፍዋ ነይሩ። ምጥፋኣ ኸኣ መበል 70 ዓመተ ምህረት ኮይኑ ማለት እዩ። ክብሪ ንኣምላኽ ይኹን። ስለዚ ኣብዚ ሲስተም፣ ኣብዚ ናይ ሓድሽ ኪዳን እምበኣር ኣብኡ እዩ ሓርነት ዘሎ። እቲ ንባርነት እዩ። ውሉድ ኣይኮንካ፣ ሓድሽ ፍጥረት ኣይኮንካ ማለት እዩ። ምክንያቱ ደገ እዩ ዘሎ፣ ኣብ ውሽጢ ኣይኮነን ዘሎ። ሕጂ ካልኣይ ቆሮንቶስ 3:17 ከምዚ ይብለና፣ "ጎይታ መንፈስ እዩ፣ ኣብቲ መንፈስ ጎይታ ዘለዎ ድማ ኣብኡ ሓርነት ኣሎ።" ስለዚ ሕጂ ብመንፈስ እዩ ዝግበር ኩሉ። ምምልላስ መንፈስ እዩ፣ ኣብ ውሽጥኻ እዩ ዘሎ። እቲ ትእዛዝ ኣምላክ ኣብ ውሽጥኻ እዩ ዘሎ። ንእግዚኣብሔር ምግልጋል ካብ ውሽጢ እዩ ዝምንጩ። ሕጂ እቲ ትገብሮ ኩሉ ካብ ውሽጢ፣ ብደገ ኣይኮነን። ሕጂ ትኸዶ ቦታ የብልካን። ሕጂ የሩሳሌም ትኸዶ የብልካን። ሕጂ ቤት መቕደስ ዝበሃል ኣብ ደገ የለን። ሕጂ ስለዚ የሱስ እምበኣር እቲ ሰማይ ክሓልፍ ዝብሎ ነዛ ንነብረላ ፕላኔት ምድሪ ወይ ድማ ዝነብረላ ምድሪ ኣይኮነን። እንታይ ደኣ እዩ? ንሳ ፕላኔት ናይ ሙሴ እያ ነይራ ማለት እዩ። ናይ ሙሴ እያ። እቲ ናይ ሙሴ ዝነበረ ኣገልግሎት ብምሉእ ማለት እዩ። ወይ ድማ ቤት መቕደስ ምስኡ ዝተኣሳሰሮም ኩሉን እዩ ነይሩ። ቤት መቕደስን ምስኡ ዝተኣሳሰሮም ዘበለ ኩሉ እዩ ነይሩ ማለት እዩ። ኣብ ትንቢት ኤርምያስ ንኣብነት ንርኢና ህዝቅኤል ኩሉ ንእስራኤላውያን ዕንወት የጋጥሞም ነይሩ እዩ። ይማረኹ ነይሮም። ምርኮ ኮይኖም ከዓ ናብቲ ካልእ ሃገር ይኸዱ ነይሮም። ኣምላክ ከዓ ይብጀዎም ነይሩ፣ ይመልሶም ነይሩ። እቲ ዝዓነወ ከዓ ዳግም ይሃንጾ ነይሩ። ቤት መቕደስ እዚ ኩሉ ይህነጽ ነይሩ። እዚ ኣብ 70 ዓመተ ምህረት ዝተገብረ ግን ምምላስን ምብጃውን ምህናጽን ኣይነበሮን። ፍርዲ ኣምላኽ እዩ ነይሩ። እዚ ፍርዲ ኣምላኽ እዩ ነይሩ። ኣምላኽ ከዓ የጠንቅቕ ነይሩ ማለት እዩ። ስለዚ ፍርዲ ኣምላኽ ኮይኑ ዘይምለስ ከመይ ጌርና ሕጂ ንሕና ክምለስ ንጽበ ንሕና ሕጂ? ከመይ ጌርና ንሕና ቤት መቕደስ ክትህነጽ ንሓስብ? ከመይ ጌርና ንሕና ኸ ጎይታ ሕጂ ካልእ ፕላን ክህልዎ ንእስራኤል? የለን። እቲ ፕላን ተወዲኡ። ናይ ጸጋ ግዜ እዩ ነይሩ ንእስራኤል ተዋሃብ ክሳብ 70 ዓመተ ምህረት። ስለዚ ኣብ ክንዲ ምትምናይን ነገራት ናይ ብሉይ ኪዳን ንኽምለሱ፣ ከምኡ እውን ኣብ ምጽባይ መንግስቲ ንመጻኢ ክትቅልቀል እንዳበልካ ምሕሳብ። መንግስቲ ኣምላኽ ክትመጽእ እያ። መንግስቲ ኣምላኽ ጀሚራ ኣላ። ትዘፉል እንዳዓበየት እያ ትኸይድ ዘላ፣ እንዳዓበየት፣ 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 እንዳዓበየት ትኸይድ። ንሱ ክመጽእ ከሎ ከዓ ፐርፌክሽን ይመጽእ ማለት እዩ። ስለዚ ኩሉ ግዜ እንዳዓበየት፣ እንዳዓበየት፣ እንዳወረስካ፣ እንዳወረስካ፣ እንዳወረስካ ትኸይድ። ናቱ ምምጻእ ከዓ ክትለዓል ዘይኮንካስ ፉል ፐርፌክሽን ይመጽእ። እቲ ዘሎ ሙሉእ ጽድቂ ይኸውን፣ ፍትሒ ይኸውን፣ ዓመጻ የልቦን። ሽዑ ከብቅዕ ኩሉ። ሕጂ ኣብ ውሽጥኻ ኣሎ፣ ትቑንዞ ኣለኻ፣ ትነብሮ ኣለኻ፣ ከባቢኻ ገና ኣለዎ፣ ግን ኣብቲ ዘለኻዮ ህላወ ናይ ኣምላኽ ስለ ዘሎ ኣብኡ እዩ ዘሎ እቲ ፍትሒ፣ ኣብኡ እዩ ዘሎ እቲ ጽድቂ። ንስኻ ክርዳእካ እውን፣ እሱ ክርዳእካ እውን ኣለዎ። መንግስቲ ኣምላኽ ብልዕን መስተን ኣይኮነትን ዘለና። ጽድቅን ሓጎስን ሰላም መንፈስ ቅዱስ ይብለና። ስለዚ ጽድቂ፣ ሓጎስ፣ ሰላም ካብ ኣምላኽ እዩ ዝመጽእ። እዚ እስኻ እናተሞከርካዮ ኣብኡ እንዳዓበኻ ጽልዋ እንዳገበርካ እታ መንግስቲ እውን ዝኣትዎ ሰብ ከምኡ ካብ ጸልማት ናብ ብርሃን ትመጽእ፣ ካብ ሞት ናብ ህይወት። እዚ ይበሃል። እታ መንግስቲ ኣምላኽ ከዓ ብጎነጽ ብዓመጻ ኣይኮነት፣ ብፍትሒ ብምሕቋፍ እንዳዓበየ ትኸይድ። ምክንያቱ እታ መንግስቱ ክትመጽእ ከላ ክተኽላ እንከሎ ብሞት እዩ ተኺልዋ። ሞይቱ ምስ ተንስአ ኻላስ ኪድ ኢልዎም ሽዑ እምበር ኣብ ሰማይ ምድርን ስልጣን ተዋሂቡ ኢልዎም ሽዑ። ኪዱ ኢልዎም ሽዑ። እምበኣር እቲ ምኻድ ማለት መንግስቱ ክትዓቢ ክትጅምር ካብቲ እዋን እቲ ፕሮግረሲቭ ትኸይድ ማለት እዩ። ስለዚ እንድሕር መስርሕ ኣልዩ ከዓ ኣብቲ መስርሕ ከዓ ዝሳተፉ እቶም ተጸዊዖም ዝወፁ ናብታ መንግስቲ ዝኣተዉ ልኡኻት ናይታ መንግስቲ ኮይኖም ከዓ ናብታ መንግስቲ ከዓ የእትዉ። ንሱ ከዓ ምስኦም ኮይኑ ይሰርሕ። ክብሪ ንኣምላኽ፣ የሱስ ጎይታ እዩ። እዚ ክርዳእና ክኽእል ኣለዎ። ስለዚ እዚ እንተተረዲእና ድሕሪኡ ንሕና ነታ መንግስቲ ተቐቢልና ንቕድሚት ምጉዓዝን ምስፍሕፋሕን እዩ ዘለና። ከነስፋሕፍሕ እዩ ዘለና። እዋ ኣሎ ጎይታ ሙሉእ ሙሉእ ዝገዝኣሉ ግዜ ክመጽእ እዩ። ሕጂ ሙሉእ ሙሉእ ኣይኮነን ዝገዝእ ዘሎ። ኣብቶም ብኡ ዝኣምኑ እዩ። ድሕሪኡ ግን የለን ካልእ። ካልእ ዝረአ ክህሉን እዩ ማለት እዩ። ስለዚ እታ መንግስቲ ኣምላኽ እምበኣር ፍልይቲ መንግስቲ ኮይና ክትነብር ኣለዋ። ተሓዋዊሳ ኣይኮነን፣ ክትተሓዋወስ ኣይኮነን። ከተዕኑ ከተፍርስን ዓመፃ ዘበለ ኩሉ ኣብኣ ዓመፃ ክርከብ የብሉን። ምክንያቱ ናይ ኣምላኽ እያ። ኣብኡ ፍትሒ ክህሉ ኣለዎ። ስለዚ ሰማይ ሙሉእ ብሙሉእ ምስ ምድሪ ዝራኸበሉ ግዜ ኣሎ። ግን ሽዑ ዘሰንብድ ኣይኮነን። ከምዚ ሕጂ ብዙሓት ሰባት መፂኡ ከዕንዩ መፂኡ ከፍርስ ኣይኮነን። ሕጂ እንዳሰርሐት ከላ እታ መንግስቲ እያ ተእቱ ዘላ። እታ መንግስቲ ካይድኣ ግን ከምዚ ናይ ንሕና ንሪኦ መንግስታት ኣይኮነትን እታ ካይድኣ። መንግስቲ ካብዚ ኮነ ትግብር ከሎ እምበኣር ንሱ ርእሱ ብምውፋይ ብምግልጋል ንሰባት ተመፅእ እምበር ኣገልግሉን ትብል መንግስቲ ኣይኮነትን። ስለዚ እታ መንግስቲ ክንብል ከለና ክመፅእ እዩ ክንብል ከለና ከዓ ምፅኣቱ ቀሪቡ ከምዚ ክመፅእ እዩ ሽዑ። ኣሃ፣ እቲ ኣራዊት ክመፅእ እዩ። እቲ ኣራዊት እውን ካልእ መዓልቲ ክንዛረበሉ። እንታይ እዩ እቲ ኣራዊት? ቁፅሪ እቲ ኣራዊት ይብሉ። ሓንሳብ ሂትለር ይብሉኻ፣ ሓንሳብ ስታሊን ይመፅእ ይብሉኻ፣ ሓንሳብ UN ይብሉ ገለ ሰባት፣ ሓንሳብ እውን ቺፕ ዶ ኣብ ኣካላትካ የእትዉ። ሕጂ እውን ኣብ መወዳእታ ሕጂ ከዓ ኮሮና ከምዚ እግዚኣብሔር ገይሩ ኣሎ፣ ስለ ምፅኣቱ ስለ ዝቐረበ እዩ። እዚ ኩሉ ኮለል እዩ ዝኸውን ዘሎ። ቅዱስ ጽሑፍ እውን ኣይድግፎን እዩ። ስለዚ ሰኣን ዘይምርዳእ ወይ ድማ ጉጉይ ዝኾነ ቴዎሎጂ ትምህርቲ ምስ ክሳገር ከስፋሕፍሕ ከሎ ዘምፅኦ ሳዕቢ ደኣሉ እምበር እታ መንግስቲ ኣምላኽ ሲ ህላወ ናይ ኣምላኽ ዝገዝኣላ፣ ንኣብነት እግዚኣብሔር መንግስቲ ካብ ኮነ ግዝኣት ኣሎ ማለት እዩ። እሱ ንጉስ እዩ ማለት እዩ። ንጉስ እንድሕር ኮይኑ ከዓ ይገዝእ እዩ። ሕጂ ግን ኣብ ህዝቡ ይገዝእ ኣሎ። ድሕሪኡ እውን ኩሉ ሰብ ናብኡ ክኣቱ እዩ ማለት በብሓደ በብሓደ እታ መንግስቲ ተስፋሕፍሕ ማለት እዩ። ብኸምኡ ኣብ ሮሜ 8 ዝነግረና ፍጥረት ኩሉ ይብለና። ምግላፅ ደቂ ኣምላኽ ሃረር ይብል ኣሎ፣ ክርኢ ይፅበ ኣሎ። ንሱ ሕጂ የስቆርቁር ኣሎ ይብለና። ሕጂ ብኸምኡ ሃዋርያ ጳውሎስን ካብዚ ክግዕዝ ዝደሊ ዝብል ነበረ እኮ። ምኽንያቱ ኣምላኽ ምዃኑ ፈሊጥዎ። ስለዚ እታ መንግስቲ ኣምላኽ ሲ እንድሕር ተረዲእካ ሓጎስ ኣሎ፣ ሰላም ኣሎ። ብኸምኡ ሃዋርያ ጳውሎስ ኣብ እስር ቤት ከሎ ሲ ብጎይታ ተሓጎስ፣ ደጊመ ተሓጎስ ዝብል ነበረ። ኣብታ መንግስቲ ኣትዩ፣ ኣብታ መንግስቲ ከዓ ፍትሒ እምበር ዓመፃ ከም ዘየሉ። ደገ ብዙሕ ነገራት ኣሎ ትሪኦ ደስ ዘይብለካ። ካብ ወፃ ማለት እዩ፣ ኣንተ ክብል ከሎ። ግን እስኻ ወይ ንስኺ ናይታ መንግስቲ ልኡኽ ኢኻ ኣብዚ። እታ መንግስቲ ከዓ ኩሉ ግዜ እንዳሰዓረት ትስዕር እያ መንግስቲ ናቱ። ክብሪ ንኣምላኽ፣ የሱስ ጎይታ እዩ። እዚ ክርዳእና ክኽእል ኣለዎ። ከምቲ ዓንተ ወይታ እምኒ ናብ ከረን ዝኾነት ንኩላ ምድሪ ዝመልኣታ ከምኡ እያ ክትምልእ መንግስቲ ኣምላኽ። ስለዚ እታ መንግስቲ ከዓ ነተን ካልኦት መንግስታት ናይ ዓመፃ ዝኾና ራዕዲ ተእትወለን። ንሱ ንጉስ ብኸምኡ እዮም ሕጂ እቶም ሃዋርያ ንጉስ እዩ ናትና ዝብሉ ነበሩ። ሕጂ ንቄሳር ንሶም ኣይሰግዱን እዮም ነይሮም። ንጉስና ንሱ ይብሉ ነይሮም። መንገዲ ትበሃል ነይራ ኸዓ። ከምዚ ሕጂ ክንለዓል ኢና ክንከይድ ዘይኮንና ኣብቲ ዝነበርዎ ህይወት ካልእ ዓይነት ሰብ ይርእዩ ነይሮም። እንታይ ዓይነት እዚኣ መንገዲ እዚኣ ይብልዋ ነይሮም። ምኽንያቱ ኣብኡ ተባዕታይ የለ፣ ኣነስታይ የለ፣ ባርያ የለ፣ ጭዋ የለ፣ ጽርኣዊ የለ፣ ኣይሁዳዊ የለ። ስለዚ ኩልኻ ብክርስቶስ የሱስ ውሉድ ትኸውን ማለት እዩ። ኩልኻ ሓራኻ ማለት እዩ። ባርያ የልቦን ኣብኡ። እዚኣ እታ መንግስቲ ናቱ። እቲ ክብሪ ናይ ኣምላኽ ዝንጸባረቐሉ ኸዓ እዩ። ምስሊ ናይ ኣምላኽ ዝንጸባረቕ። መልክዑ ምስሉን ፈጢሩ ክብለና ከሎ እዚ እምበኣር። ስለዚ እቲ መልክዕ ይመልሶ እግዚኣብሔር፣ እቲ ምስሉ ይመልሶ፣ ሰባት ከ የንጸባርቕዎ። እታ መንግስቱ ከዓ ምስልን ክብሪ ናቱ ዝንጸባረቐላ ኣብዚ እዩ። ስለዚ እቲ ሰማይን ምድርን ዝብል ምሕላፉ ከመይ ምዃኑ ኣብ ካልእ ግዜ ኣስፍሕ ኣቢለ ነጊረ ነይረ። ቤት መቕደስ ኢለ ግን ከመይ ገይራ ከም ዝዓነወት ኣብ ማቴዎስ 24 ዘሎ ኣብ ካልእ መዓልቲ። ምኽንያቱ ብዙሕ ሰባት ኣነ እውን ካልእ ርድኣኒ ነይሩ፣ ግን ደሓር ምስ በርሃለይ እታ ማቴዎስ 24 ሰባት ብዙሓት ኣይኮኑን፣ ኩሎም ኣይብልን ግን ብዙሓት ኣይኮኑን። ዳርጋ መብዛሕትኦም ካልእ ትርጉም እዮም ዝህብዎ። ግን ንሳ እንድሕር ተረዲኣና ካልእ እውን እቲ ራእይ ዮሃንስ ክበርሃልና ይኽእል ማለት እዩ። ስለዚ ናይ ሎማዓንቲ ትምህርቲ ኣብዚ ነይሩ። ብዛዕባ እታ መንግስቲ ከምዚ ወዲአ ኣለኹ። ሕቶ ተልዩኩም ወይ ርእይቶ ወይ ተፈልየ ሓሳብ ተልዩኩም ክትጽሕፉ ትኽእሉ ኢኹም ማለት እዩ። ስለዚ እዚ ክርዳእና ክኽእል ኣለዎ። ንሕና ኣብ ዜጋታት ናይ መንግስቲ ኣምላኽ ኮይንና፣ ዜጋታት ጥራይ ዘይኮንና ከዓ ኣምባሳደራት ኢና፣ ማለት ልኡኻት ናይ መንግስቲ ኣምላኽ፣ ናይቲ ንጉስ ዝኾነ የሱስ ናቱ ኢና ነብጽሕ መልእኽቱ። እሱ ከዓ እዩ መን ምዃኑ፣ ሞቱን ትንሳኤኡ እንታይ ምዃኑ፣ ከመይ ገይሩ ከዓ ንሰባት ከም ዝዓደገ፣ ከመይ ገይሩ ካብ ጸልማት ከም ዘውፅእ፣ ከመይ ገይሩ ህይወት ከም ዝህብ፣ እዚ ክንእውጅ ከለና ሰባት ይናገፉ፣ ሰባት ይወፁ፣ እታ መንግስቲ እንዳዓበየት ትኸይድ። እዚ ክበርሃልና ኣለዎ። ስለዚ ናይ ሎማዓንቲ ዝወዲእ ኣለኹ። ከም ዝበልኩ ዝኾነ ሓሳብ ወይ ርእይቶ ወይ ሕቶ ተሊኹም ክትፅሕፉ ትኽእሉ ኢኹም። ክሳብቲ ብካልእ ኣርእስቲ ሒዘ ኣብ ዘሎ ሰንበት ንራኸብ። ጸጋ ጎይታና የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን። ጓሳ ከም ዘለዋ ነፍሰይ ምስ ፈለጥኩ፣ ባሂልዎ ውሽጠይ በቃ ዓሪፎ። ኣቦ ከም ዘለዋ ነፍሰይ ምስ ፈለጥኩ፣ ባሂልዎ ውሽጠይ በቃ ዓሪፎ።